ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ስራሕ ክብረት እዩ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገዳስን እዋናውን ትሕዝቶታት ሒዝናልኩም መጺእና ኣለና። ክሳብ መወዳእታ ናይዚ መደብ ምሳና ጽንሑ። ላይክ ጌርኩም ጀምሩ፣ ሓግዙ ነዚ ቻነል፣ ሓሳባትኩም ግደፉ። የቐንየልና። ኣዝዩ ኣገዳሲ ትሕዝቶ ኣለና። ንጀምር። Israel was preparing to launch a new significant attack in Tehran when President Trump stepped in earlier this morning. An Israeli source and a U.S. official familiar with the matter say that President Trump told Prime Minister Benjamin Netanyahu to hold off on any more retaliatory strikes. This was during the pair's second phone call in fewer than 24 hours. Let's go now live to Tel Aviv with CNN's Jeremy Diamond. Jeremy, what more are you learning? ሓደ ካብቲ ኣዛራቢ እናኾነ መፂኡ ዘሎ ኣብ መንጎ ዶናልድ ትራምፕን ቢቢ ነተንያሁን ዘይምርድዳእ ተፈጢሩ ከም ዘሎ ዝገልጽ ሓበሬታ እናበዝሐ ይመጽእ ኣሎ። እስከ ድሓን ከምቲ ዝብልዎ ዘለዉ ክንሪኦ ክንፍትን ኢና። ምክንያቱ ብዙሕ ግዜ እኒኦም ከምኡ ገይሮም ከታልሉ ዝፍትኑ፣ ግን maybe ኮን ድኾን ምናልባት ኢና፣ ብምናልባት ኢና ክንሪኦ። ኣብ መንጎ ክልቲኦም ዘይምርድዳእ ኣጋጢሙ ከም ዘሎ፣ እቲ ዘይምርድዳእ ድማ ንቢቢ ነተንያሁ ዓቢ ናይ ኲናት መደቡ ፋሕ ኣቢሉሉ ከም ዘሎ እዩ ዝንገር ዘሎ። ሓንቲ ግዜ ድዩ ዋላ ክልተ ግዜ ኣጥቂዑ፣ ግን ዝሰፍሐ መጥቃዕቲ እናተዳለወ ከሎ፣ ነዚኣ እንድሕር ጌርካያ በዓልኻ ብስሬኻ ውጻያ ስለ ዝተባህለ እዩ። ብስሬኻ ውጻያ ማለት ሕጂ ገለ ሰብ ኣሎ። ብፍላይ ኣብዚ ቻነል እውን ሓደ ሓደ ትርእዮም ኢኻ። እስራኤል እኮ ሓያል እያ፣ በይና ክትከይድ ትኽእል እያ፣ ገለ በለ ኢሉ ዝፍክር ሰብ ኣሎ። በይና ንኢራን ገጢማ ክስዕራ ትኽእል እያ። Okay, then try it። እስራኤል በይና ገጢማ ንኢራን ክስዕራ ትኽእል እንተኾይና፣ then ክትፍትኖ መን ከልኪልዋ? ንኣሜሪካ ሓገዝ ስለ ዘድልዮም እዮም ዝልምኑ ዘለዉ እምበር፣ ኣሜሪካ እኮ ስቕ ኢሎም ክዕዘብዎም እኮ ኣይኩንንዎምን እዮም። ኪዱ ባዕልኩም ግበርዎ እኮ ይብልዎም እዮም። ንዓና ጥራይ ኣይትረክቡን ኣብ ዘይጉዳይኩም እዮም ዝብልዎም ዘለዉ። Now, let's see this ብሰለስተ ኣርባዕተ ክንሪኦ ኢና። ናበይ ገጹ ክኸይድ ይኽእል እዛ ኣርእስቲ እዚ? ኢራን ሓደ ኣገዳሲ ነጥቢ እያ ገይራ ዘላ። ንእስራኤል ኣብ ዘይትደልዮ ነገር፣ ከምኡ ከጋጥማ ኢላ ኣብ ዘይሓሰበቶ ተገድዳ ከም ዘላ። ናብ ሊባኖስ ትገብሮ ዘላ መጥቃዕቲ እንተደየቋሪጻቶ፣ ኢራን ኣነ ስጉምቲ ክወስድ እየ ጥራይ ዘይኮነ፣ ንዶናልድ ትራምፕ ምሳና ዘረባ ትሓስቦ ዘለኻ ረስዓዮ ኢሎሞ። ረስዓዮ ስለ ዝበልዎ፣ ንኢራን ወላ ሓንቲ ክገብሮም ስለ ዘይክእል ንእስራኤል እንታይ ይብሎም ኣሎ? ናብ ሊባኖስ እንኮላይ ትገብርዎ ዘለኹም ግደፍዎ፣ ኣቋርጽዎ ይብሎም ኣሎ። ናብ ኢራን ግብረ መልሲ ክትብዎ ዘለኹም እውን ይኣክል፣ ግደፍዎ ኢሉ የፈራርሆም ኣሎ እዩ ዝበሃል ዘሎ። እዚ ነገር እዚ ኣብ ባይታ ምስ ንሪኦ ዘለና ትርጉም ኣለዎ። ንኢራን ን101 መዓልቲ ሃሪሙ ለሚኑ ክሰልጦ ኣይከኣለን። ስለዚ ኣብ ኢራን ክገብሮ ዝኽእል ነገር ፍሉይ ነገር የብሉን። Everybody knows this. So next thing፣ እቲ ዝሓሸ ካልኣይ እንታይ ምስ ኢራን ክመሳሰል እዩ ዘለዎ። ንቐጽል። Yeah, that's right, Boris. Last night, President Trump did not succeed in his earlier conversation with Prime Minister Netanyahu in getting Israel to hold off and not retaliate against Iran. We saw overnight two waves of Israeli strikes inside Iran, one targeting military sites, the other targeting a petrochemical facility after Iran fired multiple barrages of ballistic missiles. But then earlier today, the two got on the phone once again, and President Trump again urged Prime Minister Netanyahu not to retaliate further against Iran. And despite the fact that Israel, according to these sources, had several additional waves of attacks planned in Iran, bigger even than what we saw overnight, the Israeli prime minister seems to have called those attacks off at the urging of the U.S. president. And then this is what Prime Minister Netanyahu told the public. כרגע יש ሕጂ እንታይ እዮም ዝብሉ ዘለዉ? እስራኤል ክልተ ግዜ፣ ክልተ ዌቭ፣ ክልተ ማዕበል ናይ መጥቃዕቲ ኣብ ልዕሊ ኢራን ከም ዘካየደት፣ ክልቲኡ ዘካየደቶ ድማ ዶናልድ ትራምፕ ግደፉ ኢልዎም ከሎ እዩ፣ ወይ ኣይትግበርዎ ኢልዎም ከሎ እዩ። ሓደ ኣብ ወታደራዊ ዕላማታት ዝበልዎ፣ ካልኣይ ድማ ኣገዳሲ ናይ ቁጠባ ሰንተር ናይ ኢራን ፔትሮኬሚካል ኢንዱስትሪ ዝበሃል ኣብ ደቡብ ናይ ኢራን ዝርከብ ዘሎ፣ ኣብቲ ፐርሽያን ጋልፍ ከባቢ ዘሎ፣ very, very important ንናቶም ኢንዱስትሪ ንዑ ሃሪሞም ኣለዉ ማለት እዩ። እዚ እንታይ ዘርእየካ? እዚ ጉዳይ እዚ ኣብ መንጎ ክልቲኦም ሃገራት ዘሎ ኩነታት ክብድ ዝበለ ምዃኑን ዶናልድ ትራምፕ መበል ሳልሳይ ግዜ ብርቱዕ ዝኾነ መጥቃዕቲ ክገብሩ ተዳልዮም ከለዉ ግን ከም ብሓድሽ ደው ኢሉ ከይትገብሮ ኢልዎ፣ እንተጌርካያ ድማ ብስሬኻ ውጻያ ኢልዎ እዮም ዝብሉ ዘለዉ። I don't know፣ ዶናልድ ትራምፕ ክንድኡ ትብዓት ሃልይዎ ንነተንያሁ ከምኡ ክብሎ ዝኽእል እንተኾይኑ፣ I don't know። That's gonna be new፣ ሓድሽ ነገር እዩ ክኾነና ዝኽእል። ጀነራሊ ዶናልድ ትራምፕ ንሰብ ከምኡ ክብል ይኽእል ዶ? እወ፣ ከምኡ ክብል ድፍረት ዘለዎ ሰብ እዩ። ግን ኣብ እስራኤል ክበጽሕ ከሎ ኣብ ማይ ዝኣተወት ኣንጭዋ ስለ ዝኾነ ንነዊሕ እዋን ከዓ ስለ ዝረኣናዮ ከምኡ ንኽብል ሞራልን ትብዓትን ዘለዎ ይመስለና። ብፍላይ ድማ ምስቲ ናይ ኤፕስቲን ፋይል ዝበሃል ከመይ ዝበለ ድራማ ከም ዝሰርሐ ርኢናዮ ስለ ዘለና ናብ ፕሬዚደንትነት ክመፅእ ከሎ ናይ ኤፕስቲን ፋይልስ ብምሉእ ከውፅኦ እየ፣ ዝሕባእ ምስጢር ክህሉ የለን ኢሉ ንሰብ ኣታሊሉ ኣብ ስልጣን ድይብ ምስ በለ ኤፕስቲን ፋይል ንዝብል ዘበለ ኩሉ ኣጥፋእዮ ካብ ጥቃይ፣ መሓዛይ ንዓይ መሻርክተይ ብዛዕባ ኤፕስቲን ፋይል ኣይዛረብን እየ ክብል ምስ ጀመረ ዳርጋ ኣብዚ እዋን እዚ ሓደ ርዱእ ዝኾነ መረዳእታ ኣሎ። ዋላ ኣብቲ ዝወፀ ፋይላት እውን ዝበዝሐ ግዜ ሽሙ ከም ዝተጠቕሰ ኣብቲ ፋይላት። ስለዚ ዋላ እኳ እቲ ወፂኡ ዘሎ ንዑ ኣብ ገበን ዝእቱ ተዘይኮነ ዝተሓብአ ከም ዘሎ ካ ስለ ዝፍለጥ ኣብቲ ዝተሓብአ እውን ዝኸፍአ ክህልዎ ዝኽእል ነገር እንተሎ ንሱ ክኸውን ከም ዝኽእልን በቲ ጉዳይ እቲ ድማ ዓቢ ፅልዋ ከም ዘለዎ ስለ ዝፍለጥ ኤፕስቲን ዝበሃል ድማ ንባዕሉ ምስ ስለያ ናይ እስራኤል ምትእስሳር ዘለዎ ምዃኑ ስለ ዝእመን ገለ ነገር ተታሒዙሉ ከም ዘሎ ኣብኡ ዝጠራጠር ሰብ የለን። እቲ ገለ እንታይ እዩ ክንምንታይ ዕቤቱ እዩ ዘይተፈልጠ ዘሎ። ኦኬ፣ ዳረሳይ ንሱ ግድፍ ኣቢልና ናብቲ ዝበሃል ዘሎ ተመሊስና ነተንያሁ መጥቃዕቲ ገይሩ ክገብር እናበለ ጠጠው ምስ ኣበሎ ዝሃቦ መግለፂ ነይሩ። בחזית הזאת בצורה. At the moment, the fire has ceased because after we struck the terror regime in Tehran, it stopped attacking us. If the terror regime in Iran makes the mistake of attacking us again, we will respond with force. And so while we have now reached a point where both Israel and Iran have said that they will not attack each other any further for the time being, there is still hanging in the air this very real possibility of this conflict resuming once again. And that's not only because of what you just heard from the Israeli prime minister, but especially because of what we've heard from Iran. Iran's military command saying in a statement that should Israel attack Iran, but also should Israel carry out additional attacks in southern Lebanon, then Iran will retaliate and will retaliate with more force than what we saw in these initial waves of ballistic So ሕጂ እቲ ኩነታት ኣበይ ጠጠው ኢሉ ኣሎ እንድሕር ኢልኩምና፣ well, let me show you the map. ሕጂ እቲ ኩናት ክሳብ ሕጂ ቀፂሉ ብዘሎ ክልቲአን ጠጠው ኣቢለንኦ ኣለዋ። ጠጠው ምባሉ ግን ንግዚኡ ጥራይ ክኸውን ዝኽእል፣ ኩሉ ሰብ ድማ ኣብኣ ተሰማሚዑ ኣሎ። እቲ ጠጠው ኢሉ ዘሎ ንግዚኡ እምበር ክቕፅል ዝኽእል ከም ዘይኮነ። ስለምንታይ? ኢራን እንታይ ኢላቶም ኣላ? እስራኤል ብናይ ነተንያሁ ቃላት ዘድልየና ዕላማ ሃሪምና ኢና፣ ኢራን ከም ገለ እንተሃሪማትና ድማ ከም ብሓድሽ ናብ ኩናት ክምለስ ተሪር ዝኾነ ስጉምቲ ንክንወስድ ፀገም የብልናን ኢሎም ኣለዉ። ኦኬ፣ ናው ኢራን ድማ እንታይ ኢሎም ኣለዉ? ቀንዲ ናይ ኢራን እቲ ኣገዳሲ፣ ንሕና ናብ ኩናት ክምለስ እንድሕር ኮይና ክልተ ነገር ምስ ኣጋጠመ እዩ። ሓደ፣ እቲ ናይ እስራኤል መንግስቲ ወይ ናይ ነተንያሁ ስርዓት ናባና ናብ ዝኾነ ይኹን ናይ ኢራን ረብሓ መጥቃዕቲ እንተገይሩ ስጉምቲ ክንወስድ ኢና። እሱ ጥራይ ኣይኮነን፣ ናብ ደቡብ ሊባኖስ ስጉምቲ እንተወሲዱ ድማ ንሕና ስጉምቲ ክንወስድ ኢና። Now this is ናይ ብሓቂ ኣገዳሲ ነገር እዩ ዝብልዎ ዘለዉ። ምክንያቱ እቲ ኤስካሌሽን ወይ እውን እቲ ሬድ ላይን ናቶም፣ ቀይሕ መስመር ናቶም ኣብ ማእከል ኢራን ጥራይ ደይኮነ፣ ኣብ ሉላዊ መሬት ናይ ኢራን ጥራይ ደይኮነ፣ እንኮላይ ናብ ሊባኖስ እዮም ኣስጊሮሞ ዘለዉ። እዚ ክትገብር፣ ነዚ ክትብል፣ ነዚ ከተተግብር ክትክእል ድማ ዓቕሚ ምስ ዝህልወካ ጥራይ እዩ። ቲፒካል ኖርማል ሃገር ኣብ ከባቢኣ ዘላ ስዑዲ ዓረብ በሎ፣ ኢራቅ በሎ፣ ቱርኩ በሎ፣ ዋላ ጅን ዕፍሪት በሎ፣ ኩላቶም ልኡላዊ መሬቶም ተተጊፉ ከማን ናብ እስራኤል ግብረ መልሲ ክህቡ ዝኽእሉ ይመስለንን። ኣነ ግምት እየ ዝበኩም ዘለኹ። መሬቶም እንተዝትንከፍ ከማን ክምልሱ ዝኽእሉ ይመስለንን። ግደፍ ንሊባኖስ ተሃሪሙ ኢሎም ግብረ መልሲ ክህቡ ተዲኹሎም። ኢራን ግን ንኢራን ዘይኮነሲ ንሊባኖስ ምህራም እውን ቀይሕ መስመር እዩ፣ ስጉምቲ ክንወስድ ናብ ልዕሊ እስራኤል። እዚ ማለት ናይ መወዳእታ ደረጃ ድፍረት ናይ ኢራን ክትብሎ ትኽእል ኢኻ። ምክንያቱ ኢራን ምስ ዘለዋ ፀገማት፣ ምስቲ ወሪድዎ ዘሎ ኩናትን ገለን ናይ ነብሳ ጥራይ ክትገብር እዩ ዝግባኣ። ባዕላ ትፈልጥ ሊባኖስ እውን በለት ነይራ። ኦፍኮርስ ከምኡ ክብሉ ይክእሉ እዮም፣ ምክንያቱ ሕዝብላ ዓቢ መስዋእቲ ከፊልላ ንኢራን ንባዕሉ። እዚ ሰብ ኣብዚ ዜና ክንህብ ከለና ሰፊሕ ዝኾነ መረዳእታ ክህልወና ኢና ንደሊ ዘለና። ንእስራኤል ዓቢ ቻለንጅ ኮይንዋ ዘሎ ሕዝብላ እዩ። ሕዝብላ ድማ ናይ ኢራን፣ ምስ ኢራን ዝተኣሳሰር ሓይሊ ምዃኑ እዩ ዝንገር። ልኹል ድማ ሸዓ እዮም ሰሙን ምስልኒ። ስለዚ ብዙሕ ምስ ኢራን ዘተኣሳስር ኣለዎ። ኢራን ድማ ነቶም መሓዙታ ኣይትጠልሞም እያ እዩ ዝበሃል። ኣይኮነን መሓዙታ፣ ዋላ ነቲ ህዝቢ ፈለስጤም እውን ዋጋ ከፊላትሉ ኣላ። So እንታይ ንማለት እዩ? ዶናልድ ትራምፕ ኢራን ከምዚ ዓይነት ድፍረት ክትዛረብ ከላ እቶም ደገፍቲ ናይ እስራኤል ብጣዕሚ እዮም ዝግረሙ ዘለዉ። How come ሓደ ሃገር ነብሱ ኣብ ሓደጋ ዘሎ ብዛዕባ ናይ ሊባኖስ ቀይሕ መስመር ክባ፣ ንእስራኤል ትኣክል ሃገር ቀይሕ መስመር ክባ ዝኽእል ፈፂሙ ፈፂሙ ክዋሓጠሎም ኣይከኣልን ኣሎ። ፈፂሙ። It's also difficult to believe። ማለት ኢራን ክሳብ ክንድዚ ተሰጊራ ኣብ ናይ እስራኤል ኣፌርስ ኣብ ቃዛ ትገብሮ ዘላ፣ ኣብ ሊባኖስ ንትገብሮ ዘላ ኣብ ቀይሕ መስመር ናይ ዝርርብ ምስ ኣሜሪካ ክትትዎ እንተኽኢላ ናይ ብሓቂ ንእስራኤል እቲ ዝኸበደ መድረኽ ክኸውን ዝኽእል እዚ እዩ። ምክንያቱ ኣሜሪካ እስራኤል እንታይ ደልዩ ነይሮም? ኩናት ናይ ኢራን እስራኤል እዮም ጀሚሮሞ። እስራኤል ስለ ዝሃርሙ ዝነበሩ እዮም ኣሜሪካ ኣትዮም እዩ ዝበሃል። ኦኬ፣ ባዕሎም ከም ኢሎም ንኣሜሪካ። ሎሚ እቲ ኩናት ናይ ኢራን ናብ ኣሜሪካ እዮም ኣፀጊዖሞስ። ከመይ እዮም ዝገብሩ እስራኤል? ኣንክስ ኣቢልካ ንስኻ ትወፅእ፣ ንኣሜሪካ ኣብኡ ትገድፋ። ሕጂ ንኣሜሪካ ኣብ ምስ ኢራን ኣናኺሶም ገዲፎም ኣንሶም እንታይ ንገብሩ ደልዮም ነይሮም? ኩሉ ጸጋታቶም ናብ ሊባኖስ ናብ ገለ ናይ ምስፍሕፋሕ ሕልሞም ክቕጽሉ፣ ኣሜሪካ ግን ነቲ ናይ ኢራን ምውዳቕ ክትሕዘሎም ተረዲኦም ኣለዎም። ኢራን ግን ነዚኣ ገምጢላታ፣ ነታ ስክሪፕት ገምጢላታ እንታይ ገይራ? ንኣሜሪካ ኣብቲ ቦታ ሒዛታ ጥራይ ዘይኮነሲ ኣሜሪካ ምስ ኢራን ክትገጥም ስለ ዘይትደሊ ዘላ እምበኣር ምሳና ምግጣም ጠጠው ክተብሎ ተደሊኹም ኣብ እስራኤል ከድኩም ናብ ሊባኖስ ዝገብርዎ ዘሎ ንእስራኤል እውን ጠጠው ኣብልዎም ይብሎም ኣለዉ። እዚኣ ድማ እታ እስራኤል ነተንያሁ ዝሓሰባ ብግምጣላ ኮይና መፂኣ ኣላ። እዚኣ ንክትወሓጠሎም ኣዝያ ከባድ ነጥቢ እያ። እስከ ንእሽተይ ንስማዓዮ። What is going on ኣብቲ ናይ ኩነታት ናይ ቃዛ? 101 of the war seemed to begin in a rather dangerous state after day 100 because overnight a series of things had happened. Hezbollah had launched a series of rockets into northern Israel. They don't seem to have done any damage, certainly no casualties. But in response, the Israelis went to Beirut. They'd always said that they might. The Americans had said, "Don't go to Beirut," but they did. They went to the Dahiyeh area, the southern suburb of Beirut, which is the Hezbollah stronghold, and they attacked it. And because of that, the Iranians then did what they said they would do in that case, and they attacked Israel. And they sent a number of missiles to places like Tel Nof and particularly Nevatim. Nevatim is quite interesting because Nevatim is quite near Dimona, which is the nuclear plant and all of Israel's nuclear stuff and its main Look at this, look at this. ሕጂ እንታይ እዮም ዝብሉ ዘለዉ? እቲ ኩነታት መጀመርያ እስራኤል እያ ጀሚራቶ እቲ ኤስካሌሽን። ናብ ሊባኖስ ምስ ኣሜሪካ ተሰማሚዓ ነይራ፣ ብፍላይ ናብቲ በይሩት ዝበሃል ከተማ፣ ዳሕያ ድማ እቶም ናይቶም ሕዝብላ ስትሮንግሆልድ ዘለዎ ወይ ዘለዎ ቦታታት እዩ፣ ንሳቶም ዝቕመጥሉ ቦታታት ኣብኡ መጥቃዕቲ ስለ ዘካየደት ኢራን ድማ ናብቲ ጌም ኣትያ ማለት እዩ። ስለዚ ጀማሪት ናይቲ ሽግር እስራኤል እያ ነይራ። So ሕዝብላ ሃሪምና ግብረ መልሲ ናቱ ኢሎም እዮም ጀሚሮሞ፣ ከምቲ ንሪኦ ዘለና። ሽዑ እቲ ሕዝብላ እውን መጥቃዕቲ ገብር ነይሩ። ኢራን ዝገበረቶ መጥቃዕቲ ግን እንታይ ይብላ ኣሎ? ናይ ኢራን ዝገበረቶ መጥቃዕቲ ኣበይ? ቴልኖፍ ዝበሃል፣ ከምኡ ድማ ኔቫቲም። ኔቫቲም ማለት ኤርቤዝ፣ ዓብዪ ኤርቤዝ ናይ እስራኤል ኣብዚ ኔቫቲም እዩ ዝበሃል ዘሎ። ካልእ ኣብ ጥቅኡ ዲሞና ዝበሃል። ዲሞና ከ እንታይ እዩ? ናይ ኒኩለራዊ ቦታ ናይ እስራኤል እውን ኣብኡ እዩ ዘሎ። ቅድሚ ሕጂ ኣብቲ ናይ ዲሞና፣ ኣብቲ ናይ ኒኩለር ሳይት ቁሩብ ትለይ ርሒቖም ኣብ ጥቅኡ ዓበይቲ ህንፃታት ብባሊስቲክ ሚሳይል ፋሕብትን ከም ዘእተውሉ ዝዝከር እዩ። ዓቢ ራዕዲ ድማ ዝፈጠረ እዩ። ምክንያቱ ኢራን ኣብቲ ከባቢ ናይ ኒኩለር ከምዚ ዓይነት ዕላማ ክትሃርም ትኽእል እንድሕር ኮይና፣ what is gonna stop them from hitting the very ነታ ቀንዲ ቦታ ናይቲ ኒኩለር ዘለዋ ቦታ ተባሂሉ ዝእመን ቦታ መን ክኽልክሎም እዩ እንድሕር ኣብዚ ከባቢ ዝሃርሙ ዘለዉ? ስለዚ ናይ ብሓቂ መጠንቀቕታ እያ ነይራ። እታ ሽዓ ዝሃረምዋ ድማ maybe ናይ መወዳእታ ሰሙን ቅድሚ እቲ ምቁራፅ ተኹሲ ምእዋጁ ዝነበረ ግዜ እዩ። ሕጂ እውን እንተኾነ ኣበይ ይሃርሙ ኣለዉ ይነግሩኹም ኣለዉ። ኤግዛክትሊ ድማ ሃሪሞም እዮም። እዚ ድማ ዘርኢ ዘሎ ኢራን ሓደ ዓቕሞም የርእይዎም ኣለዉ፣ ካልኣይ ድማ ክንዲ ምንታይ እውን ኣፍልጦ። ዋላ ሕጂ ኣብ ካልእ እውን ኣብቲ ሃይፋ ዝበሃል እውን ሓደ ዓቢ ሪፋይነሪ ድዩ ዋላ ናይ ፔትሮኬሚካል ካምፓኒ ናይ እስራኤል እውን ሃሪሞም ከም ዘለዉ እዩ ዝንገር። ናው ንስምዓዮ ንእሽተይ። Nevatim is quite interesting because Nevatim is quite near Dimona, which is the nuclear plant, and all of Israel's nuclear stuff and its main air force base is at Nevatim. And the fact is, the Iranians were making a clear point here. They were sending ballistic missiles. According to American intelligence, they've still got 70% of the ballistic missile stocks and maybe 75% of all of their launchers. So the Iranians, and this is their footage, were making the point that they can still send ballistic missiles and they can get through the Iron Dome system, Israel's defense system, and hit the ground, which indeed they did. They were not launching an all-out attack. They were launching a symbolic attack which did what they wanted it to do. And as a result, That is a very important information. I mean, እቲ ሚድያ ቀስ ብቐስ ኣንጻር እስራኤል እውን ቁሩብ ትብዓት እናገበረ ይኸይድ ከም ዘሎ እዩ ዝነግረካ። ሕጂ እንታይ ዝብል ዘሎ? መጀመርያ ኢራናውያን ብናይ ኣሜሪካ ስለያዊ መጽናዕቲ መሰረት ተሪእና ክሳብ 70% ናይ ሚሳይላት ናቶም፣ ብፍላይ ናይቲ ባሊስቲክ ሚሳይል ናቶም ከም ዘሎን ክሳብ 75% ድማ ናይቲ ላውንቸርስ መተኮሲ ናቶም ከም ዘለዎም፣ ስለዚ ዝኣክል ዓቕሚ ኣለዎም። ድሕሪ ናይ 40 መዓልቲ ጽዑቕ ደብዳብን ውግእን ኣጽዋራቶም ሬዲ ከም ዘሎ ፍሉጥ እዩ። ኣሜሪካ መስኪራ። ዶን ካብኡ ቀጺሎም ነዚ ኩሉ ሰጊሮም ኣብዚ ቦታ እዚ፣ ኣብዚ ከባቢ ናይ ኒኩለር ዘለዎ ኣገዳሲ ሰንሲቲቭ ቦታታት ክሃርሙ ምኽኣሎም ሓደ ጽቡቕ ዝኾነ ሲግናል ወይ ከዓ ኣገዳሲ ምልክት እዮም ዝህቡ ዘለዉ። እንታይ ክሃርሙ ከም ዝኽእሉ፣ እንታይ ዓቕሚ ከም ዘለዎምን መጠንቀቕታ እዩ እዚ ይብል ኣሎ። ኣገዳሲ መጠንቀቕታ እዩ። መጠንቀቕታ ድማ ንእስራኤል ጥራይ ኣይኮነን፣ እዚ ንኣሜሪካ እውን መጠንቀቕታ እዩ። ሰዊ እንታይ ዓይነት ዓቕሚ ከም ዘለዎም፣ ከም እስራኤል ኤር ዲፈንስ ዘለዎ የለን። Anywhere in the world, maybe China, I don't know. ቻይና ውግእ ስለ ዘየላ ክንፈልጥ ኣይንኽእል ኢና፣ ግን ምስ ዕቤት ናይ ቻይና እውን ከም ናይ እስራኤል ዓይነት ዲፈንስ ክህልዋ ይኽእል እዩ ኢለ ክግምት ኣይክእልን እየ። ከም እስራኤል ዲፈንድ ዝኾነ ሃገር ኣብ ዓለም ኣሎ ኢለ ኣይኣምንን እየ። እንተሎ ኮይኑ ጸሓፉለይ እስከ። ስለምንታይ ከምኡ ንብል ኣለና? እስራኤል ኩሉ ህላዊኣ ኣብ ኩናት እዩ። ኩሉ ነገራስ ኣብ ኩናት እዩ። ልዕሊ ኩሉ ድማ ኩናት ካብ ጎረባብቲ ዝመጽእ ኣይኮነን። ኩሉ ግዜ ኩናት እትደሊ ስለ ዝኾነት፣ ክሃርምዋ ከም ዝኽእሉ ካ ስለ ትፈልጥ፣ እቲ ዝዓበየ ካብ ናይ ኣሜሪካ ቴክኖሎጂን ዓቕምን ገንዘብን ካብ ናይ ኣሜሪካ ኣጸቢቑ ዝበልጽ ምክልኻል እዩ ዘለዋ። ሓደ ኣርባዕተ ሓሙሽተ ዓይነት ሌየር ጽላት፣ ቀጸላ ድሕሪ ቀጸላ ድሕሪ ቀጸላ ድሕሪ ቀጸላ ኣለኩም። እቲ ኣይሮን ዶም ዝበሃል ኣሎ፣ ኣብ ናይ ቀረባ ሮኬታት ኣብቲ ኣየሮም ቅርብ ክብል ከሎ ዝኣሊ፣ ድሕሪኡ ኣለኩም እቲ ዴቪድ ስሊንግ ዝበሃል ኣሎ፣ ኣሮው ዝበሃል ኣሎ፣ you name them፣ ብዙሓት እዮም። ስለዚ ቢም፣ ኣይሮን ቢም ዋላ ገለ ዝብልዎ ኣለዎም ናይቲ ድሮናትን ገለን። ብዙሕ ዓይነት ቴክኖሎጂ ዘለዎም። ኣብ ልዕሊኡ ድማ ናይ ኣሜሪካ ምክልኻል ድማ ኣሎ። ኣብ ጆርዳን ዘሎ፣ ኣብ ካልእ፣ ኣብ ገለ ዘሎ ናይ ኣሜሪካ ቤዛት ንእስራኤል እዩ ዝከላኸል። ስለዚ ነዚ ኩሉ ተጠቂማ ከላ ሓሊፉ ቅድሚ ሕጂ ሲሪየስ ዝኾነ ናይ ኣኒሜሽን ቪድዮ ኣምፂኤልኩም ነይረ። ሓደ ናይ ኢራን ሚሳይል ካብ ኢራን ተበጊሱ ንእስራኤል ሃሪሙ ክብልኹም ከሎ ተኣምር ይፍፀም ከም ዘሎ ጥራይ ክትፈልጡ ኣለኩም ኢለኩም። ተኣምር። ስለምንታይ? ካብ ኢራቅ ጀሚሩ ሓደ 10 ዝኸውን ቻለንጅ ኣለዎ። ንዑ ጠጠው ከብልዎ ዝኽእሉ። ኣብ ማእከላይ ባሕሪ ኣለዋ ነፈርቲ ትንሳኤን ናይ ኣሜሪካ፣ ኣብ ጆርዳን ዘሎ ምክልኻል ኣሎ፣ ኣብ ኢራቅ ዘሎ በሎ፣ ኣብ ካልእ ቦታታት ኩላቶም እዮም ዝሃድንዎ ነቲ ሚሳይላት ናብ እስራኤል ንኸይበፅሕ። እስራኤል ክቐርብ ከሎ ድማ ኩሉ ዓይነት ቴክኖሎጂ ናይ እስራኤል ድማ ይፍትን። ካብ ርሑቕ ኣጸቢቑ ካብ ርሑቕ እዩ ዝደልዮ። ነዚ ኩሉ ሰጊሩ ኣብ መሬት እስራኤል ዝሃርም ሚሳይል ተለዎም ኣብ ካልእ ዓለም ንኢራን ዝኽልክል ሓይሊ የለን ነቲ ሚሳይል ናይ ኢራን። ምክንያቱ ክንድዚ ናይ እስራኤል ምክልኻል ዘለዎ ሰብ ስለ ዘየለ። ባይ ዘ ወይ ንሃገራት፣ መን ኢኻ ትብሎም፣ ንሃገራት ኸሊጅ ብምንታይ እዮም ዝሃርምዎ እንድሕር ኢልኩምኒ፣ ብድሮናት ገይሮም ብፈኮስቲ ወይ ከዓ ኣረጊት ባሊስቲክ ሚሳይል ገለ ገይሮም እዮም ዝሃርምዎን። ስለምንታይ? ክንዱ ዝኣክል ዓቕሚ ስለ ዘይብለን። ነቲ ዝደኸመ ናብተን ሃገራት ኸሊጅ እየን ዝሰድኦ። ምክንያቱ እስራኤል ኣዝዩ ሶፊስቲኬትድ ዝኾነ ምክልኻል ስለ ዘለዋ እቲ ዝበርትዐ ጥራይ ኢኻ ክትሰድድ ዘለካ። Thank you. They were going to do, and they struck Iran. Now, they struck Iran in more places, so they went for Tabriz and Karaj and Tehran and Isfahan and Mashhad, which is in the south. And Mashhad, they said, was a petrochemical plant that produces fuel. ከም ግብረ መልሲ እስራኤል ድማ ንኢራን ኣብ ብዙሕ ቦታታት ሃሪማ ማለት እዩ። ካብ ቴብሪዝ ጀሚርካ ካራጅ ዝበሃል፣ ቴህራን፣ እስፋሃን፣ ከምኡውን ኣብዚ ማሻር ዝበሃል ቀንዲ ኣብቲ ታሕተዋይ ዘሎ፣ ኣብኡ ፔትሮኬሚካል ከቢድ ዝኾነ ዕንወት ኣውሪዶም ከም ዘለዉ እዩ ዝንገር። ስለዚ ኣገይን ናይ እስራኤል ገይም ወታደራዊ ዓቕሚ ናይ ኢራን ምድኻም፣ ልዕሊ ኩሉ ድማ ቁጠባዊ ዓቕሚ ናይ ኢራን ንምድኻም እዩ። እቲ ህዝቢ፣ እቲ ሃገር ብቁጠባ ክርመስ ከም ዝኽእል ንምግባር እዩ እቲ systematic crippling of the economy። እዚ ዋላ እቲ ኩናት ተዘይተዓወትናሉ፣ እስራኤላውያን ቀለልቲ ሰባት ከይመስልዎም፣ ዋላ እቲ ኩናት ከምቲ ንደልዮ እንተዘይተዓወትናሉ፣ ኢራን ግን ብቁጠባ ዝተዳኸመት ንክትከውን እንተወሓደ ሓደ 10 ዓመት ከድልያ ኣብቲ ሕጂ ዘላቶ ንክትምለስ ክንዱ ከም ዘድልያ ጌርና ክንቀትላ ኣለና ይብሉ ኣለዉ። ኢራናውያን ድማ ብግምጣል እዩ። ሕጂ ካብዚ ኩናት ክንወፅእ ከለና እንድሕር ክንውዲ ኮይንና ጠቕላላ ተዓዊትና እንተደይወፂና ብኖርማል መንገዲ ተዓፂና ተወዲኡ እቲ ጌም ንዓና ኢሎም። ምክንያቱ ብዙሕ ቁጠባዊ ጭዋዳ ናቶም ተሃሪሙ ኣሎ። ናይ ፔትሮኬሚካል ናቶም ተሃሪሙ ኣሎ፣ ፋርማሲቲካል ኢንዱስትሪ ናቶም ተሃሪሙ ኣሎ፣ ናይ ስቲል ኢንዱስትሪ ናቶም ተሃሪሙ ኣሎ። እቶም ኮ ተሪፉ ዘሎ ነዳዲ እዩ። ንሱ ናብ ብዙሕ ቦታታት ተሃሪሙ ኣሎ። ስለዚ ንከምዚ ዓይነት ኢንፍራስትራክቸራል ዳሜጅ ወሪድዎም ዘሎ ብዝኾነ ይኹን መወዳእታ ከይገበሩ ወይ ፅቡቕ ዝኾነ መፍትሒ ከይገበሩሉ ላንጋ ላንጋ ዝበለ ጠጠው እንድሕር ኢሉ እቲ ኩናት ኣየዋፅኦምን እዩ። That's why ሃገራት ዓረብ ከቢድ ሓደጋ ኣለወን ንብል ዘለና። ሃገራት ኸሊጅ ከቢድ ሓደጋ ኣለወን ንብል ዘለና። ኢራን ብቐሊሉ ጠጠው ከተብሎ ምርጫ የብላን ነዚ ኩናት እዚ። ኦልሬዲ ብዙሕ ዳመጅ ወሪድዋ ስለ ዘሎ እቲ ኣብ ልዕሊያ ወሪዱ ዘሎ ሓደጋ መፍትሒ ክሳብ ዘይረኸበትሉ ነቲ ኩናት ሲምፕሊ ጠጠው ክብል ጥራይ ምርጫ ኣይኮነን። እዚ ከዓ ንመን ጅሆ ክትሕዝ እያ? እስራኤል በቲ ሓደ፣ ብዓብዩ ድማ ነተን ሃገራት ኸሊጅ ጅሆ ክትሕዘን እያ። ኣነ ክጠፍእ እንተኮይነ ቅድመይ ንስኹም ክትጠፍኡ ኢኹም። ስለዚ ንስኻትኩም ንኣሜሪካ ሻዲንኩም ዘለኹም ኣብ ከባቢየይ ኣምፂኹም ዝኩሉ ፀገም ትፈጥሩለይ ዘለኹም ንስኹም እንዲኹም። ኣነ ክጠፍእ እንተኮይነ ወይ ሽግር ከገጥመ እንተኮይኑ ንዓኹም ለኪመ ክኸይድ እያ ትብሎም ዘላ ቃል ብቃላ። ስለዚ ንሳቶም figure it out። ከይድኩም ንኣሜሪካ ለሚንኩም ዲኹም፣ መዓኮር ልሒስኩም ዲኹም፣ እንታይ ጌርኩም ገለ መንገዲ ግበሩ። Otherwise this thing is gonna stay ከምዛ ዘለዋ፣ ካብዛ ዘላታ ዝገደደት እናኾነት ክትከይድ እያ። ኣሜሪካ ድማ ዶናልድ ትራምፕ ንፁር ዝኾነ መርገፂ ሒዙ ኣሎ ኣብዚ እዋን እዚ ናብ ኣሜሪካ ገፁ ንክኸይድ ፍርሂ ከም ዘሎ፣ ናብ ኢራን ገፁ ክኸይድ ፍርሂ ከም ዘለዎ። This is clear። ኣብዚኣ እዋን እዚኣ ናብ ኢራን ንክኸይድ ፍርሂ ኣለዎ ዶናልድ ትራምፕ። President Donald Trump has told U.S. media outlet Axios that he warned Israeli Prime Minister Benjamin Netanyahu that Israel may be fighting alone if he goes back to war with Iran. Axios quoted Trump as saying, Bibi, you better be careful, or you will be on your own very soon. But both Iran and Israel say that they have paused attacks against one another after they launched a series of strikes. It was the most serious escalation since the ceasefire came into effect in April. Iran's military says if Israel continues military operations against Lebanon, it will retaliate. Juliet Igoe reports. ሕጂ ከም ንሰምዖ ዘለና እዚኣ እውን ኣቐዲመ ይገልፀልኩም ፀኒሐ። ጀስት ኣክሲዮስ ዝበሃል እውን ኣነፂርዎ እዮም ዝብሉ ዘለዉ ኣልጀዚራ። ንነተንያሁ ኣብቲ ዝርርብ ዶናልድ ትራምፕ ዝብለካ ዘለኹ እንተደይ ሰሚዕካ ሜይቢ በይንኻ ክትዋግኦም ኢኻ ይብላ ኣሎ። ድሕሪ ኣነ ዝደልዮ ዘለኹ ንሕና ንብለካ ዘለና ዘይትሰምዕ ተኮይንካ ቢ ኬርፉል፣ ተጠንቀቕ፣ ተደየለ በይንኻ ኢኻ ክትገጥሞም፣ ንኢራን በይንኻ ክትወርዶም ኢኻ ኢልዎ። እንታይ ማለት እዩ ዝዘረባ? በይንኻ ክትወርዶም ኢኻ እንድሕር ኢልዎ ናይ ብሓቂ ከምኡ እንተገይሩ ምስ ኣሜሪካ ተዛርዩ ኣይከኣሎምን ኣሎ ኢና ንብል ዘለና። ምስ ኣሜሪካ ተዛርዩ ሲ ኣይከኣሎምን። ምቁራፅ ናይ ተኹሲ ድሕሪ 38 9 መዓልቲ ዝተገበረ ምቁራፅ ናይ ተኹሲ ኣሜሪካን እስራኤልን ስለ ዝደለይዎ ዝተገበረ እዩ ነይሩ። You see, it's not because ኢራን ስለ ዝበርትዓ ወይ እውን ናይ ኢራን ሽግር ስለ ዝኸበደ ኣይኮነ ምቁራፅ ናይ ተኹሲ ተገይሩ። ድሕሪኡ ድማ ናብ ኩናት ዘይተመለሱ ንኢራን ስለ ዝለመነት ኣይኮነን። ኣሜሪካ ከም ዘይዋፅኦም ኩሉ ዝከኣሎም ገይሮም ኣብ ዘይዋፅኦም ደረጃ ምስ በፅሑ ኩሉ ትብሉና ዘለኹም ከነማልእ ኢና ኢሎም ንፓኪስታን ለሚኖም እዮም ነቲ ምቁራፅ ተኹሲ ገይሮሞ። ኣሜሪካን እስራኤልን ክልተ ኒኩለራውያን ሃገራት ክልቲአን ተዛርየን ንኢራን ምኽኣላ ስለ ዝሰኣና እዩ ምቁራፅ ናይ ተኹሲ ተገይሩ። ድሕሪኡ ድማ 60 መዓልቲ ላንጋ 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 ዝኸይድ ዘሎ ንኢራን ብዝኾነ ይኹን መንገዲ ከሽክዖም ስለ ዘይከኣለ እዩ። ስለዚ በይንኻ ክትከይድ ኢኻ ክብሎ ከሎ ንነተንያሁ ንሑዝብላ ኣይከኣለን ኣሎ። ነተንያሁ በይኑ ንሑዝብላ ደምሲሱ ንሊባኖስ ክሕዛ ይደሊ ኣሎ። እንታይ ዳ ጠጠው ኣቢልዎ? ሑዝብላ ስለ ዘይከኣሎም። ንሃገሮም ዝቃለሱ እዮም፣ ንሞት ድማ ድሕር ዘይብሉ እዮም። That's why ኣብቲ ንሑዝብላ ከማን ንምምካት ሓገዝ ናይ ኣሜሪካ ዘሊ ዘሎ ንባዕሉ እቲ ነተንያሁ። ስለዚ እዚ ንሪኦ ዘለና ኩነታት ንነተንያሁ ኪድ በይንኻ ንኢራን ግጠማ እንተ ኢሎም መይቱ ይገጥምን እዩ፣ መይቱ ይገጥምን እዩ። ቢካዝ ዓጠቕጠቕ ከተብሎ ትኽእል እያ። ንሱ ንእስራኤል ንኢራን ከዕንዋ ወይ ሓደጋ ክፈጥር ይኽእል ዶ? የስ፣ ክፈጥር ይኽእል እዩ፣ ዓቕሚ ኣለዎ እዩ። እቲ ፀገም ግን እስራኤል ጫቑት ሃገር እያ። ብዙሕ ግዜ ነጊርናኩም ኢና። ጫቑት ሃገር ስለ ዝኾነት ናይ ኢራን ሓደጋ ዝያዳ ይብርትዕ ካብ ናይ እስራኤል ማለት እዩ። ናይ እስራኤል ሓደጋ ክበዝሕ ይኽእል እዩ ካብ ናይ ኢራን። ኢራን ሰፊሕ ሃገር እዩ። ዝሃረምካ እንተሃረምካ እቲ ስትራቴጂክ ዴፕስ ዝብልዎ ወይ እውን ናይ ምፅዋር ዓቕሚ ኣለዎም። እቲ ህዝቢ ድማ ከም ትሪእዎ ዘለኹም ወታደራዊ ዓቕሚ ናቶም ድማ ቀሊል ኣይኮነን። እስራኤል ግን ሓደ ጫቑት ሃገር እዩ። ሓደ ብቁፅሪ ድሩት ቁፅርታት ናይ ሚሳይል ናይ ኢራን እንተሓሊፉ ነቲ ሃገር ኮምፕሊትሊ ከዕንዋ ዝኽእል እዩ። So this is gonna be, that's why ድማ ነተንያሁ ፈሪሁ ጠጠው ኢሉ ዘሎ። ኣብ ልዕሊኡ ድማ ብፖለቲካ ኣለኻ፣ ብዓይኒ ፖለቲካ ድማ ረእይዎ። ነተንያሁ ኣብ ጠልጠል ዝበለ ህይወት እዩ ዘሎ እዩ ዝበሃል። ዝመፅእ ዘሎ ዓመት ምርጫ ኣለዎ። ህዝቢ እስራኤል ኖርማል ህይወት የብሉን ኣብዚ እዋን እዚ ዝበሃል። እንታይ ማለት እየ? ለሚሸው እዩ እቲ ህዝቢ እስራኤል ከመይ ኢሉ ይነብር ኣሎ? ወላ እኳ ክትዛረቦ ኖርማል ሰብ ዝፈልጦ ተኾነ። Morning, sirens in Tel Aviv warning citizens of an incoming missile launch. The alert also reached airline passengers at Ben Gurion Airport. Can we get off the plane? It's a missile. Missiles. Missiles are coming here. We need to get off this airplane, please. Across the country, in what's become an all too common occurrence, Israelis headed to shelters. What life to live, man? I don't know. I mean, እዚ ህይወት ኣይኮነን ኣነ ክሪኦ ከለኹ። ኣብ ምንታይ እዮም ዝኸዱ ዘለዉ? ሸልተር ኣለዎም፣ መዕቆቢ ኣለዎም፣ ትሕቲ መሬት ገለመለ ማለት እዩ። ክንደይ ገይሮም ኣለዉ ከምዚ? Like, I don't know. ኩሉ ግዜ ፎሬቨር ከምዚ ወለዶ፣ ሓደ ወለዶ ሲ ብኩናትን ብወረ ኩናትን ልቡ ዝጠፍኦ ወለዶ ኢና ንዕቢ ዘለና። ሓደ እስራኤላዊ ናይ ቀደም ፖለቲከኛ ዝነበረ ኣምፂኤልኩም ነይረ። እንታይ ዓይነት ህይወት እዩ ዝንበር ዘሎ ኣብዚ ዓዲ ኢሉ። ከምዚ እናበልካ ከመይ ጌርካ ትነብር? ሚሳይል ይመፅእ ኣሎ፣ ገለ ይመፅእ ኣሎ፣ ከምዚ ክኾን ኣሎ፣ ገለ እናበልካዮ ኩሉ ግዜ ማለት እዩ። ዋላ እንታይ ዝብል፣ ሓንቲ እስራኤላዊ ኣብዚ ምፅኤልኩም ነይረ፣ ዓቢ ፖለቲከኛ ናቶም እዩ። ተባዓት እዮም እስራኤላውያን ኢሎም እዮም፣ ኢልና ኢና ነቲ መንእሰይ ንእምኖ ኢሉ። ግን መዓልታዊ ድማ ክሃድም ውዕል እቲ መንእሰይ ከዓ መዓልታዊ ህይወቱ ህድማይ ኢሉ። እቲ ሚሳይል መፀ ምስ ተባህለ እቲ ህዝቢ ምህዳም ጥራይ ኢና ንምህሮ ዘለና ኢሉ። እዚ እንታይ ማለት እዩ? እታ ሚሳይል ኣላርም ምስ ተገበረ ኩሉ ሰብ ዝሓዝካ ሒዝካ ህርባ ናበይ? ናብ ትሕቲ ጉድጓድ ምእታው። So እቲ ሳይኮሎጂ እንታይ እዩ? ተባዓት ኢና ክትብሎ ትደሊ፣ ግን መዓልታዊ ንጥፈታት ናቱ ግን ናይ ፍርሂ ምልክት እዩ። ምህዳም ጥራይ እዩ። ሃዲሙ ክሕባእ ጥራይ ዘለዎ። ስለዚ እቲ ፍርህን እቲ ህድማን ኦልሬዲ ሳይኮሎጂካሊ ካብ ቆልዑ ሒዝዎ ይዓቢ ኣሎ ኢሉ። ምክንያቱ ጅግንነት ኣይኮነን እዚ ህድማ ኢኻ፣ እቲ ህይወቱ መዓልታዊ ዝነብሮ ዘሎ ህድማ እዩ ዝገብር ዘሎ ኢሉ። ብኻልእ መንገዲ ድማ፣ I mean, I don't know፣ is it worth it ከምዚ እናበልካ ንክትነብር ከ? ማለት ንኢራን ሲ ቀስቂሶም እዮም ናብ ኩናት ዘእትዋ ዘለዉ። ኢራን ኣይኮነት መፅያ ትወሮም ዘላ፣ እሶም እዮም ኩሉ እቲ ሕማቕ ሓሳብ ዝሓስቡ ዘለዉ። ስለዚ ኣብ ገለ ፖይንት እዚ ነተንያሁ ፈጢርዎ ዘሎ ህይወት ኩሎም እስራኤላውያን እዚ ጥራይ ክኸውን ዝኽእል ህይወትና ክብሉ ይክእሉን እዮም። ኣብ ገለ ፖይንት ኖ ኖ ንሕና ብሰላም ክንነብር ኣለና ምስ ጎረባብትና፣ እዚ ህይወት ኣይኮነን ክብሉ ይኽእሉ እዮም። ክብሉ ከዓ ይደልዩ እዮም። ብርቱዕ ዝኾነ ተቃውሞ እዮም ዝገብሩ ዘለዉ። ኣብ ገለ ፖይንት ነቲ ነተንያሁ ሽግር ክመፁ ከም ዝኽእል እውን ይፈልጥ እዩ። ስለዚ እቲ ኩነታት ቀሊል ዘይኮነ ኩነታት ከም ዝኾነን ንነተንያሁ እናተጠናነገ ዝመፁ ዘሎ ኣብ ሎንግ ተርም ክመፁ ዝኽእል ሽግር ከም ዘሎ ምግንዛብ የድሊ። But anyway, this is right now እቲ ፀገም ከምዚ ዘሎ። ኢራን እውን ነብሳ ዝኻለ ፀገማትን ብድሆታትን ኣለዋ፣ የብላ ንብል የለና። ሕጂ ኩሉ ከነተሓዞ ክንክእል ኣለና ንምባል እየ። ናው ሓንቲ ኣብዚ ኣላትኩም፣ ኣሜሪካ ንእስራኤል እንድሕሪ እምቢ ኪድ ባዕልኺ እንተኢላታ፣ ኪድ ባዕልኺ ንነተንያሁ ኪድ ባዕልኻ ግጠሞ ንኢራን እንተኢሎሞስ እንታይ ከጋጥም ይኽእል? Reported that the US did not even help intercept Iranian missiles. Wow. Again, it may still be so that the US did, but if it is true that it didn't, it is significant because essentially it means that the US is telling the Israelis, "We told you not to do so. You did it anyways. Well, okay, then you're on your own. Let's see how long you last in an exchange of fire between you and Iran if the US is not actively helping you shoot down missiles." In the war this past summer, whatever 6 weeks or so that it lasted, the United States expended more interceptors defending Israel than Israel expended interceptors defending Israel. So you take that part away, then you will see that a majority of the interceptors are no longer there at Israel's disposal if the Iranians continue to attack. And I think this is part of the reason why the Iranians believe that they have a certain edge. Undoubtedly, the Israelis can inflict massive damage on Iran. And they did in the past. ሕጂ እንታይ እዮም ዝብሉ ዘለዉ? ኣብ ሓደ ጸብጻብ ወፂኡ ዘሎ ኣብቲ ዝተገበረ ሓፂር ኩናት ናይ ኢራንን እስራኤልን ኣሜሪካ ኣብቲ ምክልኻል ናይ ሚሳይላት ናይ ኢራን ኣይሓገዘታን ይብሉ ኣለዉ። እንታይ ማለት እዩ? ኢንተርሰፕት ኣብ ምግባር ኣይሓገዘታን ኣብዚ ሕጂ እቲ ሓፂር ኩናት ዝተኻየደ ማለት እዩ። እቲ ዝምልስ ዘሎ ድማ ትሪተር ፓርሲ ነቲ ኩነታት ፅቡቅ ገይሩ ዝርዳእን ዝፈልጥን እዩ። እንታይ ይብላ ኣሎ? ምሉእ ምሉእ ኣይሓገዘተን ክንብል ኣይንኽእል ኢና። ምናልባት ንግዜ ክንገድፈሉ ኢና፣ ገለ ክፋል ዝሓጊዛታ ክትከውን ትኽእል እያ። እንተዘይኮይኑ ግን ኢሉ እስራኤል በይና ክትገብሮ እንድሕር ኮይና እቲ ኩናት ኣብ በይና ጥራይ እንተተሪፉ ኢሉ መጀመርያ ክርዳእካ ዘሎ ኣብቲ ዝሓለፈ ናይ 40 መዓልቲ ኩናት እንታይ ኣጋጢሙ ክትፈልጥ ኣለካ ኢልካ። ኣብተን ናይ 40 መዓልቲ ኩናት ኣሜሪካ ኣብ ዙርያ እስራኤል ዘላ ኣብ ውሽጢ እስራኤል ዓቢ ቤዝ ኣለዋ፣ ወታደራዊ ዓቕሚ ኣለዋ። ኣብ ጥቅኡ ድማ እተን ዓበይቲ መራኽብ ኩናት ነይረን። ኣብ ጆርዳን ዘሎ ወታደራዊ ቤዝ ናይ ኣሜሪካ ብምሉኦም እዚኣቶም ንእስራኤል ንምክልኻል ካብቲ እስራኤል ንነብሳ ክትከላኸል ዘጥፍአቶ ሚሳይልስ፣ ኤር ዲፈንስ ሚሳይልስ ማለት እዩ። ካብኡ ንላዕሊ ኣሜሪካ ንእስራኤል ክትከላኸል ዝበዝሐ ዲፈንስ ሚሳይላት ኣጥፊኣ ይብለኩም ኣሎ። Just imagine this። እዚ ነገር እዚ እስኪ ሕሰብሉ። እስራኤል ንልኡላዊ መሬታ ንኽትከላኸል ካብ ዘጥፍአቶ፣ ካብ ዘለዎ ናይ ምክልኻል ዓቕሚ ካብ ዘጥፍአቶ ሚሳይላት ኣሜሪካ ንእስራኤል ክትከላኸል ዘጥፍአቶ ገንዘብን ኣፅዋርን ይበዝሕ ይብለኩም ኣሎ። እዚኣ በይና ሓዝዋ። ካልኣይ ነዚ ኩሉ ንእስራኤል ንኸተጥፍእ ንኽትከላኸል ዘጥፍአቶ ምክልኻል ካበይ ኣምፂኣቶ እንድሕር ኢልካ ካብ ቀጠር ወሲዳ ኣምፂኣቶ፣ ካብ ስዑድያ ሒዛ ኣምፂኣቶ፣ ካብ ኢማራት ሒዛ ኣምፂኣቶ፣ ካብ ባሕሬን ሒዛ ኣምፂኣቶ፣ ካብ ኩዌት፣ ካብ ብምሉእ እቲ ከባቢ ገዲፋ ንእስራኤል ጥራይ ምክልኻል ኣጥፊኣቶ። እተን ካልኦት ከ እንታይ ኮይነን? ድኹዒ ኮይነን። እዚ እንታይ ዘርእየካ? እተን ካልኦት ሃገራት ቀጠር በሎ ዋላ ስዑድያ በሎ መዓት ገንዘብ እየን ዝኸፍላ ንኣሜሪካ ክትከላኸለሎም ተባሂሉ። እስራኤል ከ ገንዘብ እያ ትወስድ፣ ድጎማ እያ ትወስድ ካብ ኣሜሪካ። ገንዘብ ኣይኮነን ትኸፍል፣ ድጎማ እያ ትወስድ። ስለዚ ፈፂምካ ፈፂምካ መትሓዚ ዘይብሉ ዘረባ ኢና ንሰምዕ ዘለና። ንክትርድኦ ከማን ልክዕ ከምዚ ፓራዶክስ እዩ፣ ስግንጢር እዩ እቲ ዘረባ ክርድኣካ። ገንዘብ ንዝኸፍሎም ዘሎ ኣሜሪካ ንዑ ክከላኸሉ ዘይመረፁ፣ ነቲ ንሳቶም ዝኸፍልዎ ዘለዉ ካብቶም ገንዘብ ዝኸፍልዎ ዘሎ መሳርሒ ወሲዶም ክከላኸሉሉ ፈቲኖም። እዚ ኸ እንታይ ዝነግረካ? ሃገር መን ከም ዝቋፀራ ንክትርዳእ ኣብ ተግባር ኢኻ ትርኢ ዘለካ፣ ኣብ ዘረባ ኣይኮነን። ኣብ ተግባር ኣሜሪካ ንነብሳን ንቀንድቶም ዝኸፍልዋን ዘርብሕዋን ገዲፋ ንእስራኤል ንክትከላኸል ካብ ፍኒስትራ ዘሊላ ክትወርድ ትኽእል ሃገር እያ። ካብ ፓላሱ ዘሊሎም ክወርዱ ዝኽእሉ እዮም፣ ንነብሶም ዋላ ይሙቱ፣ እስራኤል ጥራይ ተድሓን። So it's just incredible. Every time ኣነ ብዛዕባ እስራኤል ክሰምዕ ከለኹ ናይ ኣሜሪካ ይግረም እየ፣ ይግረም እየ። በቃ ምግራምካ ኢኻ ትውድእ፣ ግን it is what it is። እዚ እቲ ክውንነት እዚ እዩ። We don't know exactly how much it was this time around, but they did. But in the in the math between the number of missiles the Iranians have, the number of interceptors the Israelis have, the number of interceptors they need to use to take down a single Iranian missile. And if you have more and more accurate missiles, that means that you need to use more and more interceptors, because oftentimes you don't even shoot an interceptor if your calculation is that it's not gonna hit anything valuable. In that equation, if the US is not on Israel's side, the Israelis will not be able to sustain that fight for very long. So ብሓፈሻ እንተሪኻዮ እስራኤልን ኢራንን ማዕረ ዓቕሚ ኣለወን ኣይብልን ኢሉ። እስራኤል ኣጸቢቑ ገጅፍ ዓቕሚ ኣለዋ። እቲ ጸገም ግን እቲ ዘለዎም ዓቕሚ ናይ ምክልኻል ዓቕሚ ዘለዎም ናይ ምክልኻል ሚሳይላት ማለት እዩ፣ ምስቲ ናይ ኢራን ዘለዎም ኣጽዋራት ተወዳዲርካዮ ዝኣክል ኣይኮነን። ምክንያቱ ኢራን እቲ ዝበርትዐ ሚሳይላታ ክትጥቀም ተጀሚራ ሓንቲ መከላኸሊት ሚሳይል ጥራይ ትረኽቦ ማለት ኣይኮነን። ሓደ ሓደ ግዜ ክሳብ 12 ሚሳይል ካብቲ ኤር ዲፈንስ ናትካ ክትኩስ ኣለካ ነቲ ዝመፅእ ዘሎ ሚሳይል ጠጠው ንኸተብሎ። እዚ ማለት ድማ ዘለዎም ናይ ምክልኻል ሚሳይላት እኹል ኣይኮነን ነቲ ናይ ኢራን ዓቕሚ ብምሉእ ጠጠው ከብሎ። ብግምጣሉ እቲ ዝሓልፍ ሚሳይላት ናይ ኢራን ድማ ዓቢ ዳመጅ እዩ ዝፈጥር። እታ ሃገር ተጨቃጪቃ ትነብር ሃገር ስለ ዝኾነት ኣብ ሓንቲ ከተማ ክኣቱ ከሎ ድሕሪ ዘይተኸላኺልካዮ ዓቢ ዕንወት እዩ ዝፈጥር። ሕጂ ምስ ከምኡታት እስራኤል ምስ ኢራን ንነዊሕ ኣብ ኲናት ቀጺላ ክትዕወት ኣይትኽእልን እያ። ሓደጋ ናታ ዝዓበየ እዩ። ስለዚ ምስ ኣሜሪካ ተባኢሳ ወይ እውን ምስ ዶናልድ ትራምፕ ከይተረዳደአት እትገብሮ ኲናት ተዋጽኣ ስለ ዘይክእል ኢዳ ክትህብ ጥራይ ወይ ክትገድፎ ጥራይ እያ ትኽእል እዮም ዝብሉ ዘለዉ። ኣገይን እዚ እውን ሓደ ካብቲ ክትኣምኖ ዘሸግረካ ግን ኣብ ክውንነት ግን ንርእዮ ዘለና ጉዳይ ኢና ንርኢ ዘለና። ብዝኾነ እቲ ጉዳይ ናይዘን ክልተ ሃገራት ይቕጽል ኣሎ። ኣብ መንጎኦም ዘሎ ምትፍናን ይቕጽል ኣሎ። ዶናልድ ትራምፕ ድማ ብማዕዶ ክርእዮም ዝደሊ ዘሎ እዩ ዝመስል ዘሎ። ነቲ ጉዳይ ብቐረባ ይከታተሎ ኣሎ ድዩ ወይስ እንታይ ክገብር እዩ ዝፍትን ዘሎ? It's just ንባዕሉ ኣብ ድራማታት ስለ ዘሎ እንታይ እዩ ክኸውን እቲ ኩነታት ናቱ ርዱእ ኮይንካ 100 ካብ 100 ከምዚ ኢልካ ክትዛረበሉ ትኽእል ነገር ኣይኮነን። ሓንቲ ነገር ክውስኸልኩም እየ ግን ቅድሚያ እስከ እዚኣ በቲ ዶናልድ ትራምፕ ዝያዳ ኣበይ ከተኩር ዝፍትን ዘሎ ኣብ ቁጠባዊ ምድኻም ናይ ኢራን እዩ ከተኩር ዝፍትን ዘሎ። And that is እዚኣ ስምዕዎም። Assets in the region into legitimate targets. Iran's history of terror in the region is something Morgan Ortagus believes the regime should pay a steep price for. We have about $24 billion at least in frozen Iranian assets, and Iran should be responsible for the havoc that they have wreaked around the region. They continue, by the way, even just yesterday, to hit their Gulf neighbors, our allies and partners in the region. We're a year and a half in of Secretary Bessent and President Trump using the Treasury Department as a national security agency to go after Iran. And we saw just last month, Iran's inflation is at like 67%. Their GDP is gonna shrink by at least 10%. They're losing millions of jobs. So kudos to President Trump and Secretary Bessent for squeezing Iran financially. ሕጂ እንታይ እዮም ዝብሉ ዘለዉ? ብሓፈሻ ንኢራን ብብዙሕ መንገዲ ንቕርቅራ ኣለና ኢና። ብብዙሕ መንገዲ ብቁጠባ እቲ ዕፅዋ ዶናልድ ትራምፕ ገይርዎ ዘሎ ነዳዲ ከይትሸይጥን ካልእ ዘድልያ ነገር ከይትእቱን ኢንዳስትሪ ናቶም ሕማቕ ይኸይድ ኣሎ። ኣብ ብዙሕ ነገራት ድማ ቀርቂርና ሒዝናዮም ስለ ዘለና ቀሊል ኣይኮነን ዝሓልፍዎ ዘለዉ። እቲ ኣጋጢሞም ዘሎ ኩነታት ድማ ብቐሊሉ ክስገር ዝኽእል ኣይኮነን። ስለዚ ኢንዳስትሪ ናቶም ቁጠባ ናቶም ሕማቕ ስለ ዘሎ ምስ ግዜ ክወድቅሉ ዝኽእሉ ተኽእሎታት ኣሎ ዝብል እምነት ኣለዎም። So there is a possibility ምስ ግዜ ተሸጊሮም ክወድቁ ዝብል ዘረባ ትሰምዕ ኢኻ። ኢራናውያን ድማ ብግምጣሉ እቲ ንሕና ዘለና ፀገም ንሕና ዶ ቀልጢፍና ንወድቕ ወይስ እቲ ቃንዛስ ንዓና ዶ ይኸብድ ወይስ ንኣሜሪካ ይኸብድ፣ ንቁጠባ ዓለም ይኸብድ ዝብል ዘረባ እዩ። ብፍላይ ናይቲ ወሽመጥ ሕርሙዝ ተቆፃፂሮሞ ዘለዉ ንዓታቶም እንታይ ሂቦም ኣሎ? ነቲ ኩነታት ቁጠባ ዓለም ማራ እዩ ፀቕጢ ኮይንዎ ዘሎ። ዶናልድ ትራምፕ ድማ ከቢድ ዝኾነ ብድሆ ይገጥሞ ኣሎ። ብዘይሱ ድማ ነቲ ቦታቲ ንክኸፍተሉ ዝኽእል ዕድላት ዳርጋ ምፍታን ከማን ገዲፍዎ ክንብል ንኽእል ኢና ኣብዚ እዋን እዚ። ንኢራን ኣፈራሪህካ ብሓይሊ ገለ ምግባር ድሮ እንታይ እስከ ይብሉ ኣለዉ እቶም ክኢላታት? ኢራን ሲ ነቲ ኩናት ካበይ ናበይ ቀይራቶ ኣላ? ብዛዕባ ሊባኖስን እስራኤልን ኢና ንዛረብ ዘለና፣ ናይ ኢራን ተሪፉ ኢሎም። ክጅምር ከሎ እቲ ኩናት ኣብ ውሽጢ ርእሲ ከተማ ናይ ኢራን ቴህራን መንግስቲ ይቕፅል ዶ ኣይቅፅልን፣ ረጂም ይህሉ ዶ ይህሉን ኢልና ንዛረብ ነርና ኢሎም። ቁሩብ ምስ ደንጎየ እቲ ኩናት ኢራን ዝበሃል ተሪፉ ብዛዕባ ወሽመጥ ሕርሙዝ ጥራይ ኮይኑ እቲ ዘረባ፣ ብዛዕባ ኒኩለር ናቶም ጥራይ ኮይኑ ኢሉ። ጽንዕ ምስ በለ እታ ኒኩለር ተሪፋ ቀንዲ ኣብ ወሽመጥ ሕርሙዝ ይኽፈት ዶ ኣይክፈትን ኮይኑ። ሕጂ ድማ ናብ እስራኤል ተቐይሩ ናይ ሊባኖስን እስራኤል እንታይ ይኸውን? ስለዚ እንታይ ይገብሩ ኣለዉ? ኢራን ከይተረዳእካ ይብሉ ኣለዉ። ነቲ ኩነታት መመሊሶም የርሕቕዎ ኣለዉ። ከማን እቲ ዘረባ ዋላ እቲ ናራቲቭ ናይቲ ኩናት እውን ካብ ኢራን ወፃኢ ካብ ዝኸውን ነዊሕ ገይሩ ይብሉ ኣለዉ። እዚ ኸ እንታይ ዝገብር? ሲስተማቲካሊ ኢራን ነቲ ናራቲቭ ነቲ ዲቤት ዝግበር ዘሎ እውን ብዛዕባ ኢራን ሬጂም ክህሉ ድዩ ኣይህሉን ተረሲዑ እሱ ኣብ ምንታይ ኮይኑ ኣሎ? እቲ ገንዘቦም ንሃቦም ዳይ ንሃቦም፣ እቲ እገዳ፣ እቲ ዕፅዋ ጠጠው ይበል ዳይ ይበል፣ ገለ መለ እስራኤል ምስ ሊባኖስ ትገብሮ ዘላ ጠጠው ከተብሎ ኣለዋ ዶ የብላ? ስለዚ ናብ ካልእ መንገዲ ከም ዝቕየር ገዲዶሞ ኣለዉ። ነቲ ናራቲቭ ሲ ናብ ካልእ ቀይሮሞ ኣለዉ እዮም ዝብሉ ዘለዉ። ግን ደገፍቲ ናይ እስራኤል ኣብቲ ኣሜሪካ ድማ ሕጉሳት ኣይኮኑን በዚ። The straits are closed. The missiles are flying. This uranium dust is still in Iran. Nothing seems to be happening. Are you of the camp that says the president should finish the job? Yes. I mean, what we have here, President Trump, in my judgment, the most consequential president we've had in dealing with the Iranians. You know, it's 47 years and no one has taken any strong action against them. So he has brought us to this point because of that strong action. And yes, on the April the 8th, we went to a ceasefire, ostensibly because the Iranians said, "We're willing to open up the straits in a couple of weeks through negotiations." Well, here we are, 8 weeks, and they haven't done that. Quite the contrary, they've been firing on ships passing through, and we've been defending against fast boats and drones. We knocked every single one of them out. They lit up ከም ትሪእዎ ዘለኹም ሓደ ካብቶም እቲ ኲናት ክቕፅለሉ ን8 ሰሙን ከየቋረፀ ዝበኸየን ዝለመነን ሰብ እንተሎ እዚ ትሪእዎ ዘለኹም ጀነራል ጃክ ኬን እዩ። ጀነራል ጃክ ድዮም ወላ ጃክ ኬን ይብልዎ ማለት እዩ። ናይ ቀደም ሓለቓ ስታፍ ናይ ሰራዊት ኣሜሪካ ዝነበረ ድዩ፣ ሰብ ገለ ስልጣን ዝነበረ እዩ። ኤቭሪ ደይ መፅዩ ኣብ ሚድያ ኲናት ክቕፅል ከም ዘለዎ እዩ ዝዛረብ። ምስ ዶናልድ ትራምፕ ቀጥታ ርክብ ዘለዎ እዩ። እንዳ ገለ ካብቶም ዝፀልዎ ዘለዎ ዝበሃል እዩ። ሕጂ እንታይ እዩ ዝብል ዘሎ? ኢራን ዝሰምዕ ሃገር ኣይኮነን ክብል እዩ ዝፍትን ዘሎ። እቲ ስርዓት ዝሰምዕ ኣይኮነን። ስለዚ ብሓይሊ ጥራይ እዩ ክሰምዕ ዝኽእል እዩ ዝብል ዘሎ። ዶናልድ ትራምፕ ብሓይሊ ዝከኣል ነይሩ እንተዝኸውን ንዶናልድ ትራምፕ ብዙሕ ምኽሪ ዘድልዮም እውን ኣማ ኣይኮነን። ክንሪኦ ከለና ክንፈልጦ ከለና ማለት እዩ። ግን ብሓይሊ ጥራይ ክግበር ዝኽእል፣ ዋላ እውን እቲ ምቁራፅ ተኹሲ ክንገብር ከለና እቲ ወሽመጥ ሕርሙዝ ክኸፍቶ እየ ኢሎም እዮም መብፅዓ ኣትዮም ይብል። ኩሉ ግዜ ኣጉዲሉ እዩ ዝዛረብ ኢለኩም እየ። ናይ እስራኤል፣ ብሰንኪ እስራኤል እቲ ምቁራፅ ተኹሲ ዘይቀፀለ፣ ሕጂ እውን ኣብ ኲናት ተመሊሶም ዘሎ ብሰንኪ እስራኤል እዩ። ግን እስራኤል ንረብሓ እስራኤል ስለ ዝዛረብ ናይ እስራኤል ሓጢኣት ኣይግለፅን እዩ። እስራኤል ደለየቶ ክትገብር ትኽእል እያ ኢልካ ንኩሉ እቲ ገበናት ናብ ኢራን ኣላጊብካ ናይ ምዝራብ መንፈስ ኢና ንርኢ ዘለና። ስለዚ ኣገይን ናብ ኲናት ንክምለስ ዶናልድ ትራምፕ ብዙሕ ፀቕጥን ብዙሕ ድፍኢትን ከም ዘሎ ምግንዛብ የድሊ። ንግረ መንገድኹም ሓንቲ ለንቀነ ዝወፀት ሓበሬታ እሞ ክበኩም። ድሕሪ 59 ዓመት ዝወፀ ሓቂ ይብልዎ ኣለዉ። Speaker, it's my great honor, maybe one of the biggest honors of my lifetime, to stand here on the floor and do something that's 59 years overdue, to recognize the survivors and those who gave their lives on the USS Liberty 59 years ago today, when they were viciously attacked by IDF jets and also after that by torpedo boats. I'm going to tell you a little bit of their story. And there, by the way, there's at least a dozen of them here today with us. I just met with them in my office and they related this story to me. You know, ትሪእዎ ዘለኹም ቶማስ ማሲ ዝበሃል ሓደ ካብቶም ዝተብዑ ኣባላት ባይቶ ናይ ኣሜሪካ እዩ። ሓደ ኣብ ኣሜሪካ ከም ዘጋጠመ ኩሉ ብዙሕ ሰብ ዝፈልጥ ግን ንክዝረብ ዘይድለ ታቡ ክልኩል ኣርእስቲ እዩ። ኣብቲ ናይ ኮንግረስ ፍሎር ወይ እውን ኣብቲ መጋባእያ ናይቲ ባይቶ ተዛሪቡ ዘሎ። ንሱ ድማ ቅድሚ 59 ዓመት ኣብ ሓንቲ መርከብ ኲናት ናይ ኣሜሪካ SS ሊበርቲ ትበሃል ወታደራት ናይ ኣሜሪካ ኣብ ማእከላይ ባሕሪ እናተንቀሳቐሱ ከለዉ እስራኤል ብነፈርቲ መፂኦም ሓመድ ገይሮሞም። 34 ገለ ተቐቲሎም፣ ልዕሊ 170 ድማ ቆሲሎም። ዝኾነ ይኹን ረድኤት ከም ዘይመፅኦም ድማ ተገይሩ። ረድኤት ካብ ካልኦት ነፈርቲ ኲናት ናይ ኣሜሪካ ይኹን ካብ ካልእ መራኽብ ከም ዘይመፅኦም ተገይሩ። እሱ ጥራይ ኣይኮነን፣ ቃንዛ ናቶም ኣብ ኣሜሪካ ከም ዘይዝረብ፣ ዝኾነ ይኹን ደገፍ ከም ዘይግበረሎም ተገይሩ። እስራኤል ተጋግዮም ኣይኮኑን ገይሮሞ፣ ፈሊጦም እዮም ገይሮሞ። ምክንያቱ ኣብዛ ዛንታ እዚኣ ፅቡቅ ገይሩ እዩ ዝነግር። መፂኦም ሪኦሞም እስራኤል፣ ኣሜሪካ ምስ ባንዴሮም እዮም ነይሮም፣ ፈሊጦም እዮም። እስራኤል እውን ፅቡቅ ገይሮም ሪኦሞም፣ ብነፈርቲ መፂኦም ሪኦሞም ከይዶም ተመሊሶም ብነፋሪት መፂኦም ሓመድ ገይሮሞም። ስለ ዘይሞትልዎም ኩሎም ብጀላቡ ድማ ብመራኽብ መፂኦም ድማ ትሮፔዶ ዝበሃል ብርቱዕ ዝኾነ ቦምባታት ገይሮም ድማ ሓነግነግ ኣቢሎሞ ማለት እዩ። እዚ እንታይ ዘርእየካ? እስራኤል ከምዚ ዓይነት ጌራታ ከማን ኣካውንታብሊቲ ኣየጋጠመን። ዝተሓተተ የለ፣ ዝተፈረደ የለ፣ ዝተቐፅዐ የለ፣ ካሕሳ ዝተዋህበ ሰብ የለን። ስለምንታይ? ካብ ቅድሚ 59 ጀሚሩ እዩ እቲ እስራኤል ዝበሃል ንኣሜሪካ ምስ ተቆፃፀራ። እቲ ዘረባ ድማ የስደምም ክትሰምዖ። ኣብ I'm sure ክዓፅዎ ብዙሕ ፍትን እዮም፣ ግን ኣነስ ሰሚዐዮ ኣለኹ ኣብዚ ኣብ ኤክስ እውን ሰሚዐዮ ነይረ፣ ካብ ኤክስ ኣምፂአዮ። ስለዚ እንታይ ዘርእየካ እዚ? ከምዚ ዓይነት ታሪክ ከለዎም እዮም እስራኤል ቀንዲ መሻርክትና እያ እናበሉ ወሽለኽለኽ ዝብል እቲ ኣሜሪካ፣ ምክንያቱ ስለ ተቆፃፀርዎም እምበር እቲ ሓቂ ምሕዝነት ሃልይዎም ኣይኮነን። It was a clear day. The USS Liberty was one of the most technologically sophisticated ships in the Navy, but it was virtually unarmed, and it was sent to observe the Six-Day War going on in the Middle East between Israel and its neighbors. It arrived on June 7th, and the weather was clear. The planes came out to meet them, to investigate, and then on the next day, on June 8th, they started the day. The visibility was unlimited. The American flag was flying proudly on the USS Liberty. More planes came from Israel to surveil the boat, the ship. And they thought they were in good shape, but what happened next surprised them all. French Mirage jets showed up and for 25 minutes strafed and attacked the USS Liberty. They shot rockets. They shot 30 millimeter cannons into the hull and into the ship. They even dropped napalm on the bridge of the ship. ከም ትሪእዎ ዘለኹም ዛንታ እዚ ዘገርም ዛንታ እንድዩ። እቲ ኣሜሪካ ዝበሃል ክሳዕ ክንደይ ዝተማረኸ ሃገር ምዃኑ ኢኻ ትፈልጥ። ብነፈርቲ መፂኦም ጥዋዕዋዕ ከም ዘበልዎም እዩ እቲ ዛንታ ዝነግር ዘሎ። And ነዚ ዜና እዚ ፕሬዚደንት ናይ ኣሜሪካ ይኹን ፖለቲከኛታት ናይ ኣሜሪካ፣ ኣሜሪካ ተሓሪማ ከላ ንህዝቢ ንእስራኤል ክኸስዋ ኣይተራእዩን። ክሳብ ሎሚ ድማ ኣይዝረብን እዩ ኣብቲ ፖለቲካ። ንመጀመርያ እዩ maybe ኣብ ሰነት ፍሎር ኣብቲ ናይ ኮንግረስ ናይ ኣሜሪካ ቦታ ዝዝረብ ዘሎ ንመጀመርያ እዩ። Like ክሳብ ክንደይ ኢዶም ሂቦም ከም ዘሎ በዚኻ ትፈልጥ። ክሳብ ክንደይ ኢዶም ሂቦም ከም ዘሎ ኣሜሪካ፣ እስራኤል ክሳብ ክንደይ ኣብ ኣንጉዖም ኣትያቶም ከም ዘላ። I mean ክወፅኡ እውን ኣይክእሉን እዮም። ኣነ ከም ዝሪኦ ዘለኹም ዲሞክራሲ ስለ ዝኾኑ፣ እቲ ዲሞክራሲ ዝበሃል ፀገሙ እሱ እዩ። ሓንሳብ ሕማም ምስ ኣተወካ ኣይወፅን እዩ። I'm telling you this፣ ካልኣይ ግዜ ክደግመልኩም እየ። ኣብ ዲሞክራሲ ሕማም ተኣቲካ ኣይወፅን እዩ። ንኣብነት ሕማም ናይ ምንታይ? ናይ ዕዳ። ሃገርካ ዕዳ እናኣተዋ እንተመፅኡ ፈፂምካ ኣብ ዲሞክራሲያዊ ሃገር ክትኣልዮ ኣይትኽእልን ኢኻ። ስለምንታይ? ዝኾነ ኣብ ዲሞክራሲ ሃገር ክምረፅ ከሎ መብፅዓ ክኣቱ ኣለዎ። ከምዚ ክገብረልኩም እየ እዩ ዝብል። ዕዳ ከጉድለልኩም እየ ንዝብል ሰብ ዝመርፆ የለን። ተረዲኦም ኣለኹም? ቦናስ ክበኩም እየ፣ ክውስኸልኩም እየ ኢልካ ክትሕሱ ኣለካ። ስለዚ ዕዳ ክውስኻ ነቲ ሃገር ዝብል ዳ እዩ ዝምረፅ እምበር ንዕዳ ከጉድለልኩም እየ ዝብል ኣይምለስ። ስለዚ ሃገራት ኣብ ዲሞክራሲ ኮይነን መንገዲ ንክቕይራ ኣዝዩ ከቢድ እዩ ዝበሃል። ኣዝዩ ከቢድ፣ ኣዝዩ ከቢድ እዩ። ምክንያቱ ህዝቢ ኣሚንካ ክትምረፅ ስለ ዘለካ ከቢድ እዩ። ኣብ ሓደ ንጉሳዊ ሃገር ድዩ ዲክቴተርሽፕ ግን ባዕሉ ፈለጥ ኩሉ ኪድ ተፀመም ሕጂ ኢሉ ስጉምቲ ክወስድ ይኽእል እዩ። ስጉምቲ ወሲዱ ድማ ክዕርዮ ይኽእል እዩ። ኣብ ዲሞክራሲ ከምኡ ክትገብር ኣዝዩ ከቢድ እዩ። ኣይከኣልን እዩ ክትብል ኣይትኽእልን ኢኻ፣ እቲ ቃል ከቢድ ስለ ዝኾነ፣ ግን ከቢድ እዩ። ስለዚ ንኸምኡ ክገብር ዝፈተነ ፖለቲከኛ ድማ ዕድሚኡ ሓፂር እዩ። ሸልፍ ታይም ናቱ ሓፂር እዩ። That's why እዚኣ ትሰምዕዋ ዘለኹም ዛንታ እውን ክትሰምዕዋ ምኽኣልኩም ዘገርም እዩ። This was an effort to kill everybody on board. There was no intention of taking prisoners. After the 25 grueling minutes of attack on this virtually unarmed ship, and they thought things were over and they could recover, the torpedo boats showed up, three torpedo boats. They launched four torpedoes. One of them hit the hull of the USS Liberty and killed 25 people instantly. It blew a 40-foot by 40-foot hole in the side of this ship. They were intent on sinking it, but they were also intent on not having a single survivor. According to eyewitness accounts, the Israelis machine gunned the lifeboats that they put down. They machine gunned the firefighters who were on the deck. They were bringing the wounded and the dead to the mess hall to triage them. They had one doctor who was trying to help them all, put a few stitches in. ንክትሰምዓ እዚ ከቢድ እዩ። እንድሕሪ ደይ ኣምፂኦማ እዛ ቪድዮ ንዓኻትኩም ዝምልከት እዩ። እቲ ዘጋጠመ ኩነታት ናይ ብሓቂ ንኩሎም ክቐትልዎም፣ ነቲ ኣብኣ ዝነበሩ ክቐትልዎም እዮም መዲቦም ነይሮም ይብላ። And then they can have their justice. With that, I yield back. And I ask you, because they simply didn't want anybody observing what they were doing that day. They think it was intentional murder by the country of Israel, either as a false flag operation or because they simply didn't want anybody observing what they were doing that day. Well, I've got a call to action for everybody here. Honor these individuals. Quit ብሓፈሻ ከም ትሪእዎ ዘለኹም እስራኤል እዚ ኩሉ ጌራ ተሓታትነት ምናልባት ጌጋ ድዩ ዋላ እንታይ ኮይኑ ብዘየገድስ ተሓታትነት ክህልዎም ተገበ፣ ፅሩይ ዝኾነ መፅናዕቲ ተገይሩ ዝምልከቶ ስጉምቲ ምተወስደ። እዚኣ ዘረባ ሕጂ ንሱ ንመጀመርያ ዝገብራ ዘሎ እዩ። መንግስቲ ኣሜሪካ ስጉምቲ ክወስደላ እዩ ዝብል ሓሳብ የብለይን፣ ግምት የብለይን። እንተወሓደ ግን ንዕኡ ታሪኻዊ ፍጻመ እዩ። ነዚ ዛንታ እዚ ኣብ ናይ ኮንግረስ ፍሎር ክዛረቦ ምኽኣሉ፣ ናብ ደገ ክወፅእ ምኽኣሉ ኣገዳሲ እዮም ዝብልዎ ዘለዉ። But እስራኤል ትበሃል ነዛ ኣሜሪካ ትገብራ ዘላ ክትገልጾ ከማን ኣሸጋሪ እዩ። But still እቲ ኣብ መንጎም ዘሎ ምሕዝነት ዲኻ ክትብሎ፣ ምትእስሳር ዲኻ ክትብሎ፣ it's just continuing፣ ይቕጽል ኣሎ። And ንክንደይ ግዜ ከም ኢሉ ክቕጽል እዩ ንግዜ ዝግደፍ ኮይኑ፣ እቲ ኩነታት ግን ናይ ብሓቂ እዞም ክልተ ሃገራት ዘለዎም ዛንታ ኣብ መወዳእታ የብሉን። ኣነ ክሪኦ ከለኹ ህዝቢ ኢራን ኣብ ውሽጢ ኢራን እንታይ ይብል ኣሎ እስከ ንስማዕ። Up to what it suspected was coming, a return to war. And when it did, in the middle of the night, the city itself was spared, but people could hear the Israeli airstrikes in the western suburbs. By late morning, there were explosions reported in the east and west of Tehran itself. But in the old city, you wouldn't have known it. The streets were packed and the shops open. But opinion on the street is complex. A lot of people are sick of this. When Iran fired at Israel, ህዝቢ ኢራን በቲ ዝግበር ዘሎ ኩነታት ኣዝዩ ወላ ተጸልዩ እንተሎ ግን ከም ዝረአ ዘሎ እቲ ህይወት ኖርማል ይቕጽል ከም ዘሎ እዩ ዝንገር። ከቢድ ኩናት እናተኻየደ ከሎ ህይወት ክቕጽል ናይ ግድን ስለ ዝኾነ ግን ስቲል እቲ ስግኣታት ናይቲ ህዝቢ ግን ኣሎ እዩ። How did you feel? Very, very angry because we people not want to war. We people want to peace. And I feel so bad and I'm so sorry for this. ንሕና ሰላም ኢና ንደሊ፣ ኩናት ጸሊእና ሜትና ኣለና፣ ኩናት ምምላሱ ድማ ሕማቕ ይስምዓና ኣሎ ትብል ጸኒሓ። Mostly everyone hates war. I'm stressed too. Our lives get thrown off track. Nobody likes war. It gives everyone a bad feeling. But this war is being imposed on us. We don't really have a particular feeling anymore. War has become normal for us. It makes no difference. Whether there's war or not, we carry on with our lives. ያ ኩናት ዝደልዮን ዝፈትዎን ሰብ ከም ዘየለ ክንነግር እንደሊ። ኩናት ንጸልኦ ኢና፣ ግን እዚ ኩናት እዚ ኣብ ልዕሌና እዩ ወሪዱ ዘሎ ይብል ጸኒሑ እቲ ቅድሚኡ ዝነበረ። ኣብዚ ኸዓ ከም ንርእዮ ዘለና እንታይ ከም ስምዒት ከማን የብልና ብዛዕባ እዚ ኩነታት ኢሉ። ምኽንያቱ እንታይ ከም ዝስምዓና እውን ኣይንፈልጥን። ነዚ ኩናት እዚ ኣብ ኢድና ዘሎ ኩናት ኣይኮነን። ንሕና ደው ከነብሎ ንኽእል ነቐጽሎ ዘይኮነስ ኣብ ልዕሌና ወሪዱ ዘሎ እዩ። ስለዚ ክምክት ጥራይ ዘለና ኣማራጺ እውን የለን። እቲ ህዝቢ ሲ ክሳዕ ክንደይ ዝርድኦ እቲ ኩነታት ትግረም ኢኻ። ምኽንያቱ እዚኣቶም ሕጂ ምዕራባዊ ሚድያ እዩ እዚ ንንፉዓት ኢራናውያን ንመንግስቲ ዝድግፉ ወይ ንሃገሮም ዝድግፉ ኢሉ ኣይኮነን ዝገብር ዘሎ። ስቕ ኢሉ ሰብ ኣብ ራንደም ንዝረኸብዎ እዮም ዝገብሩ ዘለዉ። ተተኻኢሉ ከማን እዚ መንግስቲ ኣብዚ ዓዲ ዘሎ ይገምጠል ዝብሉ ከማን ኣይጸልእን እዩ። ግን ብዝኾነ ከም ትሪእዎ ዘለኹም እቲ ህዝቢ ኣማራጺ ከም ዘይብልና፣ እቲ መንግስቲ እቲ ሰራዊት ዝገብሮ ዘሎ እቲ እንኮ መንገዲ ንሱ እዩ። ካልእ መንገዲ የለን። እዚ ኩናት እዚ ኣብ ጎረሮና መጺኦም ደው ኢሎም ዘለዉ ለሚናዮም ዝገድፉና ኣይኮኑ፣ ግደፍ ኢልናዮም ዝገድፉ ኣይኮኑ፣ ሓለፋታት ጌርናሎም ዝገድፉ ኣይኮኑ። እንተዝኾኑ ነይሮም ሓለፋታት ኣብ ጣውላ ጽቡቕ ሓለፋታት ይግበር ነይሩ እዩ። ንዑ ገዲፎም እዮም ኣብ ኩናታት እዮም። ስለዚ ዘሎ ኩነታት ብስሬኻ ውጻያ እዩ ኮይኑ ዘሎ። ስለዚ ምምካት ጥራይ ካልእ ምርጫ የለን ዝመስል ዘረባ ኢኻ ካብ ኩሉ ትሰምዕ። እዚ ድማ እቲ ክውንነት ዘሎ እዩ። ንኣታቶም ይኹን ንኻልኦት እውን ናይ ብሓቂ ዘገርም እዩ። እቲ ሃገር ዘላቶ ኩነታት ክትሪኦ ከለኻ it's not gonna be easy for them, but yeah, I mean, እቲ ክውንነት ከምዛ ድሪዋ ዘለዉ እዮም። ካልእ ምርጫ ከም ዘየለ። Tehran. I have the Grand Bazaar on one side of me and the Ministry of Justice on the other. And one of these huge buildings that we can't film because it's an official building was bombed a few weeks ago and is completely destroyed. But this place is crowded, despite the fact that there have been airstrikes within a few miles of this place in the last couple of hours. People determined, it seems, to just get on with life. The slushy seller looked like business was booming, but they'd only just reopened after the bombing across the street. How do you feel about the war starting again today? The market's closed when the war starts. Today nothing has happened yet, thank God, and the market's busy. But I think from tomorrow it'll go quiet. Within ከም ትሪእዎ ዘለኹም እቲ ህዝቢ ኖርማል ህይወቱ ይመርሕ ከም ዘሎ ጋዜጠኛታት ኣትዮም፣ I mean, let me tell you this፣ እቲ ጋዜጠኛታት ኣትዮም ኣብ ማእከል ከተማ እዮም ሪፖርት ዝገብሩ ዘለዉ ኣብ ኢራን። ናይ ምዕራባዊ ጋዜጠኛታት ከምዚ ዓይነት ሪፖርት ካብ ዱባይ ክገብሩ ኣይፍቀድን እዩ። ከምዚ ዓይነት ሪፖርት ካብ ስዑድያ ክገብሩ እውን ኣይፍቀድን እዩ። ቢኮዝ ገለ ነገር ክወፅእ ክእል እዩ ዝብል ፍርሂ ስለ ዘለዎም። ስለዚ መን እዩ እቲ ሓሳባትካ ንምግላፅ ዘኽእል፣ መን እዩ ኸ ዘየኽእል ንምግማት እውን ከቢድ ኣይኮነን። ብሓፈሻ ኢራን ወላ ሓንቲ ዘይብሉ ጨቋኒ ስርዓትን ገለመለን ገይሮም እዮም ክገብሩልካ ዝፍትኑ። ግን እቲ ትርእይዎ ዘለኻ ንርእዮን ንሰምዖን ዘለና ድማ ነቲ ኩነታት ዝያዳ እሱ እዩ ዝገልፀልካ። ንሕና ድማ ንሓሶት ካብ ሓቂ ፈሊኻ ብዓይንኻ ርኢኻ ብዓይንኻ ብእዝንኻ ሰሚዕካ እትምስክሮ ነገር ንዑ ክትኣምን ተኽኢልካ ጥራይ ዝበለፀ ዝብል እምነት ስለ ዘለና ናባኹም ነብል ኣለና። ላይክ ምግባር፣ ሼር ምግባር፣ ርእይቶኹምን ሓሳብኩምን ግለፁ እናበልና እዛ ርእሲ ብዚ ክንውዲ ኢና። Thank you.